ማለት እዩ። ሕጂ እዚ ኩባያ ማለት እዩ፣ እዚ ኩባያ እዚኣ ሓንቲ ማለት እዩ፣ ሓንቲ ካብአን ፍልይ ዝበለት ሕብሪ ክትከውን ኣለዋ፣ ወይ ብዝኾነ ችሮቶ ጌርኩም ድገለመለ ፍልይ ክትብል ኣለዋ ማለት እዩ፣ ካብተን ካልኦት ማለት እዩ። ሕጂ እዚኣ ኣነ ቀይሕ ሕብሪ ገይረ ኣለኹ ማለት እዩ። ሕጂ ብላዕልላ ማለት እዩ። ሕጂ እታ ፀወታ ከመይ እያ? ሰላም ሰላም፣ ሮሲ በዓል፣ ሃፒ ሆሊደይ! ሰላም ሰላም ሰላም፣ ኣብ ኩሉ ኩርናዓት ዓለም ኮይንኩም ነዚ መደባት ትከታተሉ፣ ኣብ ህይወትኩም ጥዕና፣ ኣብ ስራሕኩም ኣሳልጦ ይምነየልኩም። ንኩላትኩም ነቶም ሼር ብምግባር፣ ሳብስክራይብ ብምግባር ትተሓባበሩኒ ከዓኒ ብጣዕሚ እየ ዘመስግነኩም ማለት እዩ። ሕጂ ንሎማዓንቲ ሒዝያ ዝመፅኹ ማለት እዩ፣ ብናይ እዚ ክሪስማስ ዕረፍቲ ምኽንያት ደቅና ኣብ ገዛ ዝፃወትዎ ፀወታ ማለት እዩ ሒዘልኩም መፅእ ዘለኹ ማለት እዩ። ብጣዕሚ ቀሊል፣ ወላ ሓደ ወፃኢታት ዘይሓተና ዓይነት ፀወታ እዩ ክርእየኩም ማለት እዩ። ሕጂ እዚ ዩዝ ኤንድ ስሮው ናይ ዝሑል ነገር መስተይ ኣለኒ ማለት እዩ። ሕጂ እዚ ማለት እዩ ብዙሕ ተለኩም ፅቡቅ እዩ፣ ብዙሕ ማለት ክኸውን ማለት እዩ። ሕጂ ምስ ኣሕዋቶም ወይ ምስ ቆልዑ ተኣኪቦም ዝፃወትዎ ፀወታ ማለት እዩ። ሕጂ እዚ ኩባያ ማለት እዩ፣ እዚ ኩባያ እዚኣ ሓንቲ ማለት እዩ፣ ሓንቲ ካብአን ፍልይ ዝበለት ሕብሪ ክትከውን ኣለዋ፣ ወይ ብዝኾነ ችሮቶ ጌርኩም ድገለመለ ፍልይ ክትብል ኣለዋ ማለት እዩ፣ ካብተን ካልኦት ማለት እዩ። ሕጂ እዚኣ ኣነ ቀይሕ ሕብሪ ገይረ ኣለኹ ማለት እዩ። ሕጂ ብላዕልላ ማለት እዩ። ሕጂ እታ ፀወታ ከመይ እያ? እዚ ኤን ጎማታት ኩለን ብላዕሊ እንዳመሓላለፉ እንዳመሓላለፉ ማለት እዩ፣ ከም እንዳገበሩ፣ ኣብ መወዳእታ እዚኣ ቀያሕ ናብቲኣ ዝነበረታ ብላዕሊ ክመልስዋ እዮም ማለት እዩ። ሕጂ ቀዳማይ እዚአን ኩለን የሕሊፉ ቀዳማይ ብላዕሊ ዘምፅኣ እሱ ተዓዋታይ ማለት እዩ። ብግዜ ቀልጢፉ ዘምፅኣ ማለት እዩ። ብክልተ ገይሮም ገለ ድሕሪ ወዲኦም ተሳዒሮም ኣለዉ ማለት እዩ። በብሓንቲ በብሓንቲ ከምዚኣ ገይሮም እንዳፈላለዩ ብላዕሊ ከምፅኦን ኣለዎም ማለት እዩ። ሕጂ እዚኦም ደቀይ ክፃወቱ እዮም ማለት እዩ። ኣነ እንታይ ኢለዮም ኣለኹ? ቀዳማይ ዝተዓወተ 5 ዶላር ኢለዮም ኣለኹ። ቀዳማይ ዝተዓወተ ከዓ ክህቦ እየ ማለት እዩ። ሕጂ ብዙሕ ዓይነት ጌም ብገንዘብ እየ ዝፃወቶም ኣለኹ ማለት እዩ። ሕጂ እቲ ገንዘብ እክብ ኣቢለ እንታይ ኢለዮም ዘለኹ ንዖም? ባንክ ኣካውንት ክኸፍተልኩም እየ ማለት እዩ። ባንክ ኣካውንት ክንከፍተሎም ንኽእል ኢና ንደቅና ማለት እዩ። እቲ ባንኪ እቲ ገንዘብ ማለት እዩ፣ የእቲናዮ ኣብ ድሌትና ግዜ ኣብ ትሕቴና፣ ኣብ ትሕቲ ናትና ሽም እዩ። ኣብ ድሌትና ግዜ ተፀጊምና ከነውፅኦ ንኽእል ኢና ማለት እዩ። ድሕር ኣለና ከዓኒ ክስታይ ነቐምጠሎም ማለት እዩ። ብጣዕሚ ደስ ዝብሎም ደቂ ሕጂ፣ ምስ ነገርክዎም ብጣዕሚ ደስ ኢልዎም ማለት እዩ። ናትኩም ካርዲ ክህልወኩም ገለ መለ ኢለ እዮም። ደቀይ ንኣሽቱ እዮም። ዋላ ምስ ዓበዩ ከማኒ ካብ 20 ዶላር ንላዕሊ ብካሽ ከውፅኡ ኣይፍቀዶምን እዩ ማለት እዩ። ዋላ ምስ ዓበዩ ተምሃሮ ኮይኖም ገለ ምስ ኣኸሉ ማለት እዩ። ኩሉ ግዜ ኣብ ትሕቲ ናትካ ኣካውንት እዩ ማለት እዩ። ሕጂ ፅቡቅ እዩ፣ ብጣዕሚ እዩ ደስ ዝብሎም ማለት እዩ። ናቶም ካርዲ ክህልዎም ኣብ ትሕቴና እዩ፣ ግን ወላ ሓንቲ ክስታይ ይገብሩ። እንተፀጊምና ካብ ደስ ዝበለና ከዓ ነውፅኦ ኢና ማለት እዩ። ሕጂ ከምኡ ክገብረልኩም እየ ኢለዮም። ሕጂ ብዙሕ ብገንዘብ የፃወቶም ማለት በብዓቕምና ማለት እዩ። ኣነ ሕጂ ብ5 ዶላር የፃወቶም ኣለኹ። እንተደሊኹም ከዓ ብ1 ዶላር ከዓ ከተፃወቶም ትኽእሉ ኢኹም። እንተደሊኹም ዋላ ብሰናቲም ደስ ዝበለኩም ማለት እዩ። ቀንዲ እቲ በዓልሲ እናተፃወትና የሕሊፍናዮ ምስ ኣሕዋትና ምስ ስድራና ገለ ኢሎም ስኒ ደስ ንኽብሎም እዩ እቲ ዕላማ ማለት እዩ። ሕጂ ኣነ ደቀይ በብ5 ዶላር ከፃወቶም እየ። ዝሰዓረ ከዓ ንክህቦም እየ። ከመይ ክትከውን እያ እቲኣ ፀወታ ከዓኒ ረኣይዋ ኢኹም ደቅኹም ከዓኒ ከምኡ ከዓኒ ንክትፃወቱ ማለት እዩ። ሕጂ ናብታ ፀወታ ከብለኩም እየ። ሪምና ሕጂ፣ ሪምና ከምዚኣ ቀዳሚታ ስለ ዘምፃታ ተዓዊታ ኣላ ማለት እዩ። ሕጂ ንሪም 5 ዶላር ክትወሃብ እያ ማለት እዩ። ሕጂ ሪምናና 5 ዶላር ክህባ እየ። እዚኣ 10 ዶላር እያ። 5 ዶላር ክህባ እየ። ምሳኣ ገንዘብ ስለ ዘለዋ 5 ዶላር እየ ክትመልሰለይ እያ። ብጣዕሚ ፅብቕቲ ፀወታ፣ ነቶም ቆልዑት ብጣዕሚ ደስ ትብሎም። ምስ ኣሕዋቶም፣ ምስ ቤተሰቦም ወይ ከምኦም መሳቶም ቆልዑት ኮይኖም ክፃወቱ ከለዉ ብጣዕሚ ደስ ይብሎም። እቲ በዓል ከዓ ብጣዕሚ ደስ ዝብል። በቃ ከምዚ ተፃዊትና ኣብ ሆሊደይ፣ ኣብ ክሪስማስ ሆሊደይ፣ ኣብ ናይ ክሪስማስ በዓል ገለ ኢሎም ኣብ ዕረፍትና ከምዚ ጌርና የሕሊፍና ኢሎም ስኒ መዕለሊ ይኾኖም፣ ደስ ዝብሎም ማለት እዩ። ፈቲኹማ ክትኮኑ ብጣዕሚ ተስፋ ይገብር። ንደቅኹም ከምኡ ጌርኩም ኣፃወትዎም። ኣብ ቴሌፎን ኣብ ገለ መለታት ብዙሕ ግዜ ተዘየጥፍኡ እዩ ፅቡቕ ማለት እዩ። ምሳና ከምዚ እንዳተፃወቱ እንዳተዘናግዑ ከሕልፍዎ ፅቡቕ ማለት እዩ። ከምዚ እንዳተፃወቱ እንዳተዘናግዑ ከሕልፍዎ ፅቡቕ ስለ ዝኾነ ከምዚ ከዓ ክነፃወቶም ንኽእል ኢና ማለት እዩ። ፈቲኹማ ክትኮኑ ብጣዕሚ ተስፋ ይገብር። ካልእ መዓልቲ ኣብ ካልእ ፅብቕቲ ዝበልክዎ ቪድዮ ሒዘ ክሳብ ዝመፅእ ቻው። Happy holidays!